ሞሊ ካብ ሻውራ ገና ሙጻይ ነይሩ ሃንደበት ኣብ ደገ ምንቅስቓስ ነገር ትሰምዕ በዝውን ነቲ መጋረጃ ብምቕንጣጥ ንድሕሪት ሰሒባ ንደገ ኣትኲራ ትጥምት እቲ ዝረኣየቶ ድማ ቀዛሕታ ይፈጥረላ ሓደ ሰብኣይ ናብ መስኮት ገጽ ምጥምማት እንዳቐረበ እግሪ ሰብ ዝመስል ተሸኪሙ እውን እያ ዝረኣየቶ ኮኪ ነቲ ፍሸላ ምሳስ ተባሃለ ቅልጥፍ ኢሉ ብምግምጣል እቲ ዘጋጠሞ ናብ ክሊቭ ብምምራሕ የካፍሎ ካብ ዕላሎም ድማ እዚ ተራ ሞቴል ከም ዘይኮነ ንጹር ይኸውን ተጓዓዝቲ ዝህደኑሉን ንብረቶም ዝጓሓሉሉን ምሕቢኢ ጸሊም ዕዳጋ እዩ ነይሩ ናይ ሎሚ ፊልምና ኣብ 2022 ዝተዘርግሐት ፍራንክ ኤንድ ፔኔሎፕ ዝብል ኣርእስቲ ዘለዋ ናይ ገበን ፍሊት ፊልም እያ ክሊቭ ትዕዝብታን ምፍታሽ ባዕሉን ሞሊ ክምርመራ ይኸይድ ሞሊ እዞም ሰባት ሓደገኛታት ምዃኖም ኣጸቢቓ ፈሊጣ እያ ኮይኑ ግን ህድእ ክትብልን ዋላ ሓንቲ ከም ዘይረኣየት ክተምስልን ነይርዋ ቅልጥፍ ኢላ እንዳንቀጥቀጠት ካብ ዓራታ ብምውራድ እውን ብድሕሪ ማዕጻ ተሓበአት ክሊቭ ድማ ኣስዒቡ ኩኪ እግሪ ሓሰማ ከም ዘዳለወ ይነግራ እሞ ድራር ክትጽምበሮምን ይዕድማ ሞሊ ጥርጣረ ኸይተልዕል እናፈተነት ሕማም ርእሲ ከም ዝተለዓላን ስለዚ ድማ በታ ግዜ እታ እንኮ ድሌታ ዕረፍቲ ብቻ ምዃና ትገልጽ ጽቡቕ ኣጋጣሚ ኮይኑ ክሊቭ ካብዝን ላዕሊ ኣይደፈአን ብኸምዚ እውን ተመሊሱ ይኸይድ ኣብታ ዝኸደላ ህሞት ፍርሒ ዝዓሰላ ሞሊ ኣብ ትሕቲ እቲ መትሓዝ ማዕጻኣ ወንበራ ትቕርቅር ኣስዒባ እውን ቴሌፎና ብምሓዝ ንፖሊስ ክድውል ትፍትን ምልክት መስመር ግን ኣይነበረን ሙሉእ ለይቲ ብፍርሒ እናተናወጸት ክሳብ ዝወግሕ ብኸፋ ትሕልፎ ንጽባሓይቱ ዝኾነ ሰብ ኣብ ዘይነበረሉ እዋን እውን ሞሊ ተጓያ ናብቲ ናይ ቅድሚት ክፍሊ መቐበሊ ጋያሹ ትኸይድ ነታ መደበኛ ቴሌፎን እውን ትፍትና ቀኒዕዋ እውን ክትሰርሐላ ትኸውን ንሳ ድማ ነቲ ሸሪፍ በታ ምሸት ዝረኣየቶ ኩሉ ትነግሮሞ መጺኡ ካብ ዝጉድ ከውፅኣ እውን ትማሕፀኖ እቲ ሞቴል ኣብ ርሑቕ ከባቢ ስለ ዝነበረ ግን እቲ ሸሪፍ ኣብ ውሑስ ቦታ ክትሕባእን ክሳብ ዝመጽእ ብትዕግስቲ ክትጽበን ይነግራ ሞሊ ዘይትፈልጦ ነገር እንተሃለወ ሙሉእ ዕላል ኣብ ቅድሚ ቼሶስ ብናይ ጸጥታ ካሜራ ይቕርጽ ምንባሩ እዩ ክሊቭን ማቤልን ብቴሌፎን ብምርካብ ቅድሚ እቲ ሸሪፍ ኣብቲ ቦታ መውጽሑ ኣብ መንገዲ ኸትርፍዎ ይእዝዝ እዚ ከምዚ ኢሉ እንከሎ ሞሊ ክልተ ፍቑራት መጻምድቲ ብመኪና ናብቲ ሞቴል ክበጽሑ ተስተብህል ናብ ውሽጢ እቲ መመገቢ ቦታ ክኸዱ ምስ ረኣየት ብዝተኸኣላ መጠን ቀልጢፋ እናጎየየት ኣብ ድሕሪት ኮፍ መበሊ መኪንኦም ተሓበአት ፍራንክን ሳሊን ማለት እውን እቶም መጻምድቲ እዚ ቦታ እዚ ሰባት ዝቕተልሉ ምዃኑ ምንም ዝፈልጥዎ ነገር የብሎምን ጠለቦም ክህቡ ድማ ኮፍ ኢሎም ከለዉ ኩኪ ብሕውእ ኣቡኖም መደቀሲ ኸኒን ብምእታው ብህድኣት ነተን ኩባያታት ኣብ ቅድሚኦም ይቐምጠን ሃንደበት እታ ኣብ ቅድሚ ዝነበረት ጓል ግን ተቐላጢፋ ብቐጥታ ናብ ኩባያታት ቡኖም እንዳመልከተት ደወላ ትድውል ኣስዒቡ እውን እቲ ዝተቆጥዐ ቺሶስ ቡንቡ ንክሊቭ ብምድዋል ንፍራንክን ሳሊን ንኽሕዝዎም ይእዝዝ ኣብታ ህሞት እቲኣ መኪና ሸሪፍ ኣብ ጥቓት ሞቴል በጽሐት ኮይኑ ግን ክሊቭን ማቤልን ኣብ ማእኸል ጽርግያ ክካትዑ ምስ ረአየ እቲ ዘይጠርጠረ ሸሪፍ ከዓ ካብ መኪንኡ ብምውራድ ነገራት ንኸዘሕሊ ይጓየ ክሊቭ እውን ተዋስኦታቱ ብምቕጻል ካብ ፈተነ መሃረምቱ ብምቑጣብ እንዳጨደረ ካብ ኣይርሕቕ ኮይኑ ግን ዕሩኽተይ እንሆ ናብቶም ቀዳሞት 1,000 ሳብስክራይበር ክበጽሕ ሕልሚ ኣለኒ ትሕሱን ተፈቲኹሞ ሳብስክራይብ ዝብል ቁልፊ ብምጥዋቕ ደግፉኒ ብሉጻት ናይ ፊልም ክሊፕ ከቕርበልኩም እየ እዚ ከምዚ ኢሉ እንከሎ ሳሊ ኣብ መርኣይ ድሕሪት መስትያታ ትጥምት እሞ እታ ናይ ፖሊስ መኪና እውን ብፍጥነት ናብኦም ገጻ ክትቀርብ ተስተብህል ሳዕቤኑ ስለ ዘይፈለጠት እውን ሕገኛ ክትጽበ ፍሬና ብምእሳር ተጸግዐት ብዙሕ ከይተጸበየት እውን ቅድሚ ግብረ መልሲ መሃባ ክሊቭ ስቱን ሽጉጡ ተጠቒሙ ሕልና ክትስሕት ይገብራ እታ ኣብ ድሕሪት ወንበር ዝነበረት ሞሊ እውን ነገራት ከም ሓሳባ ከም ዘይኮዱላ ብምርዳእ ህይወታ ኣብ እግራ ውዲቓ ማዕጾ መኪና ብምኽፋት ዕድላ ናብ ዝመርሓ ትስዕብ ነዚ ዘስተባሃለት ማቤል ግን ኣይተጨነቐትን ህዲ ኢላ እውን ሽጉጣ ብምልዓል
ኣብታ መኪና ተደራሪቦም ዝነበሩ ጉዳይ እናረኣዩ ንኩኪ ንኽሕግዞም ጻብዒት ይገብሩሉ። ድሕሪ ቁርብ ግዜ ክሊቭ ነቲ ዝደኸመ ኣካል ፍራንክ ተሸኪሙ ናብ ወሰን ሓደ ዓሚቕ ጉድጓድ ይኸይድ። እቲ ደረቕን ዝተሰንጠቐን መናድቕ ርኢኻ ኣብ ውሽጢ ዝነበሩ ማዕለያ ዘይብሎም ዝበስበሱ ሬሳታት ኣስተብሂልካ እዚ ቦታ እዚ ዝምለስሉ ቦታ ከም ዘይኮነ ብንጹር የረጋግጽ። ብዘይ ምሕላል እውን ነቲ ሕልንኡ ስኢኑ ዝነበረ ፍራንክ ናብቲ ጉድጓድ ይድርብዮ። ድሕሪኡ እንታይ ከም ዝኸውን ንጹር እዩ ነይሩ። እንተዘይጠመየ እውን እታ ተቃጽል ፀሓይ ክተጥፍኦ እያ። በቲ ካልእ ወገን ድማ ኩኪ ንሳሊ ተሸኪሙ ናብ ሓደ ሕቡእ ክፍሊ እትዋ። ኣስዒቡ እውን ኣብ ሓደ ጠረጴዛ ይደቅሳ። ነቲ ጸጋ ዝመልኦ ቅርጺ ሰውነት ሳሊ ክርኢ ከሎ ሕማቕ ሓሳብ ከም ዝሰፈሮ ንጹር እዩ። ኮይኑ ግን ንሳ ግዳይ ቺሶስ እያ ነይራ። ዝኾነ ሰብ ክትንክፋ ኣይተፈቐደሉን። ኩኪ እውን ከይፈተወ ናብ ሼላ ብምእታው ማዕጾዋ ብምዕጻው ብህድኣት ከፍ ኢሉ ክከታተላ ይጅምር። ብዙሕ ከይጸንሐ እውን ቺሶስ ናብቲ ሞቴል ደበኽ ይብል። ኣስዒቡ እውን ንማቤል ንሳሊ ክትሓጽባ ብምእዛዝ ይስዕማ። ከም ኣጋጣሚ ኮይኑ እውን ክሊቭ እቲ ወናኒኣ ኣብታ ህመት እቲኣ ከም ጓና ዕድል በፂሕዎ ክሪኣ ይኸውን። ክገብሮ ዝኽእል ነገር ግን ሕርቃን ብቻ እዩ ነይሩ። ብቁጥዐ ግን ከኣ ተግባር ዘይብሉ። ሳሊ በቲ በረድ ማይ ቡምባ ትቦ ተናወፀት። ኣብቲ ኩርናዕ ተደፊኣ ብኢዳ ክትከላኸል ትፍትን። እታ ጨካን ማቤል ግን ኣሰር ምሕረት እውን ኣይረኣየታን። ብድሕሪኡ ቺሶስ ወንበሩ እናጎተተ ናብቲ ክፍሊ ኣቱ። ኮፍ ድሕሪ ምባሉ እውን ተኺሉ ናብቲ ባህጊ ሓሳቡ ይኣቱ። ንሳሊ ምስኡ ክትጽምበር ሓረርታ ኣለዎ። ሳሊ ግን ንኣፍቃርያ ዝያዳ ከም እተፍቅሮን በዚ እውን ተስፋ ክቆርጽ ከም ዘለዎን ብምዝራብ ትገትኦም። እቲ ዘገርም ቺሶስ ኣይተቆጥዐን። ተገልቢጡ ብምንቅስቓስ እውን ናብ ፍራንክ የምርሕ። ኣስዒቡ እውን ነቲ ተዓጽዩ ዝነበረ ፍራንክ ካብ ላዕሊ እናጠመተ ሳሊ ክሳብ ክንደይ ጽብቕቲ ምዃናን ደረት ወሰን ድሌታቱ እተማልእ ዓይነት ጓል ምርካቡ እንዳገለጸ ይነግሮ። ፍራንክ ነዚ ምስ ሰምዐ ይቁጣዕ። ቺሶስ በቲ ናይ ትዕቢት ሰሓቑ እንዳሰሓቀ ክኸይድ ካብ ምርኣይ ሓሊፉ ግን ክገብሮ ዝኽእል ነገር ኣይነበረን። በታ ምሸት ሞሊ ኣብ መወዳእታ ኣብ ድሕሪት እታ መኪና ፖሊስ ትበራበር። ኣስዒባ እውን ብመስኮታ ኣቢላ ክሊቭ ነታ ዘቕሐረቶ በዓልቲ ቤቱ ማቤል ብኽፉእ ሓኒቑ ክቐትላ ትሪኦ። ኣብ መወዳእታ ኣብቲ ዝተሰበረሉ ደረጃ ዝበጽሐ ይመስል። ክሊቭ ዕማሙ ድሕሪ ምውዳእ ቀሲሉ ናብታ መኪና ገጹ ይቐርብ። ሞሊ እውን ኣሽሓት እንዳሓሰበት ኣብ ቦታኣ እምኒ ኮይና ትተርፍ። ኮይኑ ግን ኣይከም ሓሳባን። ክሊቭ ማዕጾ ኸፊቱ ንኽትከይድ ብቻ እዩ ዝነገራ። ስለምንታይ ከም ዝገበሮ ኣይፈለጠትን። ክትፈልጥ እውን ኣይትደልን። ምህዳም ግን እቲ እንኮ በሊሕ ተግባር ምዃኑ ብንጹር ይርአ። እዚ ከምዚ ኢሉ ከሎ ኣብ ሸላ ኢድ ሳሊ ኣብ መሬት ንዝነበረ ምስማር ኣልዕለት። ኣስዒባ እውን ብድሕሪ ሕቑኣ ሓበአቶ። ድሕሪኡ ኾነ ኢላ ብተንኳሲ ስምዒት ትንቀሳቐስ። ሳዕቤኑ ድማ ኩኪ ኣዒንቱ ካብ ኣኽፈለይ ከኣለን። ኣብታ ግዜቲኣ እውን ሕሊንኡ ምግታእ ፈጺሙ ይጠፍኦ። Come on, you can't get me out like ብኸምዚ እውን ንሳሌ ከውፃ ይውስን። ግና ክጥንቀቕ ስለ ዝነበሮ ማዕጾ ሸላ ቅድሚ ምኽፋቱ ሓንቲ እግራ ኣብቲ ዘንጊ እቲ ሸላ ይኣስራ። ቀጺላ እውን ሳሌ ቀሲላን ብህድኣትን ወፀት። ድሕሪኡ ንድሕሪታ ተመሊሳ ማዕጾ ሸላ ዓፀወት። ኣብ ተመሳሳሊ ግዜ እቲ ብዋዒ ዝነደደ ፍራንክ ኣብ ላዕሊ እቲ ግንቢ ዘረባ ይሰምዕ። ንላዕሊ እንትጥምት ክሊቭ መጽሓፍ ቅዱስ ሒዙ ኩሉ ሓጢኣቱ እናተናዘዘ ረኣዮ። ንፍራንክ ምድሓን ነውሱ ከም ዘድሕኖ ተስፋ ገይሩ ነይሩ። ንቺሶስ ግን ክጠልሞ ኣይከኣሎን። እቲ እንኮ ክሕግዘሉ ዝኽእል መንገዲ ህይወቱ ምጥፋእ ጥራይ እዩ ነይሩ። ፍራንክ ብኣካላቱ ክድይብ ምእንቲ እውን እዚ ከምዚ ኢሉ እንከሎ ሳሊ እውን ምስ ነፍሳ ተዳልያ ናብቲ እቲ ስምዒቱ እምበር ስለ ካሊእ ዘይሓሰበ ኩኪ እውን ትቐርብ። ልክዕ መፍትሕ ክትሕዝ ኣብ ዝተፈናጠርትሉ እዋን እቲ ስቓዩ ዝጸረ ኩኪ ሓንደበት ብቁርጭምጭሚታ ኣቢሉ ሒዛ። ዕድል ኮይኑ ፍራንክ ልክዕ ኣብቲ እዋን እቲ ማዕጾ ሰቢሩ ይኣቱ። በዚ እውን ኣጋጣምን ዕድልን ንኽልቲኦም ሰሚሩሎም ህይወቶም ንምድሓን ተጓዮም ይወፁ።
ኣብ መኪኖም በፂሖም ድማ ካብቲ ሕልሚ ቀትሪ ዝኾነ ቦታ ብፍጥነት ይርሕቑ ኮይኑ ግን ብዙሕ ከይተጓዓዙ ቺሶስ ኣብ ማእኸል ጽርግያ ብምውፃእ ኣብ ቅድሚኦም ደው ይብል ፍራንክ ግን ነቲ ጋዝ ረጊጹ ኣብ ሰውነቱ ክጎይ ዋላ ይጸልአን እቲ ዘገርም ግን እቲ ሞተር ብዘይገለ በዓል ይመውት ብዘየገድስ ክንደይ ጻዕሪ እንተገበረ እታ መኪና ፈጺማ ክትለዓለሉ ኣይከኣለትን ነዚ ዘስተውዓለ ቺሶስ ስድሪ ብስድሪ ቀሲሉ ይቐርብ ክልቲኦም እውን በዚ ኩነታት ይደናገጹ ምኽንያቱ እውን ኣጋጣሚ ይመስልን ፍራንክ ኣዳዊ ኣጣሚሩ ተኣምር ክገብር ክጽሊ ከሎ ሳሊ ድማ ናብ ኣካላቱ ብምቕራብ ትጥምጠሞ ሰሚሩሎም እውን ሞተር ናብ ንውሩ ተመሊሱ ኣግረምረመ ነቲ ጋዝ ረጊጾም ድማ ብፍጥነት ተለዓሉ ጸኒሑ ፍራንክ ቺሶስ ገለ ዓይነት ጸሊም ስርዓት ክፈልጥ ኣለዎ ኢሉ ይሓስብ እዚ እውን እንተኾነ ንፍቕሮም ክስዕሮ ይከኣለን ካብዚ መከራ ድሕር ምድሓኖም ምትእስሳሮም እናሓየለ ኸደ ምስልና እውን ልክዕ ኣብቲ እዋን እቲ ሞሊ ካብቲ ኣብ ከባቢ ቺሶስ ዝነበረ መሮር ትወፅእ የርእየና ብኸምዚ እውን ፊልምና ትዛዘም እታ ቪዲዮ ኣስተማይርኩማ ክትኮኑ ተስፋ ይገብር ክሳብ ሕጂ ሳብስክራይብ ዘይገበርኩም እንትኾንኩም ድማ ሕጂ ሳብስክራይብ ዝብል ቁልፊ ጠውቑ ከምኡውን ኣብ ስክሪን ዝርከብ ሓደሽቲ ናይ ፊልም ክሊፓት ረኣዩ ኣብ ቀረባ እዋን ሓደሽ ክንበጽሕ ኢና ክንገብሮ ኢና